ኣሰላሙ ዓለይኩም ወረሕመቱላሂ ወበረካቱ። ዝኸበርኩም ኣሕዋተይ፣ ከመይ ቀኒኹም? ደሓን ዲኹም? ኢንሻላህ ብኸይር። ኣልሓምዱሊላህ ረብል ዓለሚን። ከምዚ ኣነ ዘለኹ ጽቡቕ ጽቡቕ ንኽትህሉ ንልኡል ፈጣሪ ወይ ረብል ዓለሚን እልምኖ ማለት እዩ። እንኳዕ ደሓን መጻኹም ናብዚ ቻነልና፣ ቻነል ኢስላም ወይ ድማ ሰላም ብቋንቋ ትግርኛ ማለት እዩ። ጠፊእናኩም ቀኒና። ኢንሻላህ ሎማዓንቲ ብሓድሽ ኣርእስቲ መጺአኩም ኣለኹ ማለት እዩ። ሎማዓንቲ ካብቶም ቂሰስ ኣልኣንቢያ መዲብናዮ ዘለና ማለት እዩ፣ ቂሰስ ናይ ነቢይላህ እድሪስ ዓለይሂ ሰላም ክኸውን እዩ ማለት እዩ። ሕራይ እሞ ከይደንጎና ናብኡ ክንኣቱ ማለት እዩ። ነቢይላህ እድሪስ ቀዳማይ ብርዒ ወይ ድማ ጽሑፍቶ ኣብ ደቂ ሰባት ዝመስረተ እዩ ማለት እዩ። ቀዳማይ ነቢይላህ እድሪስ ዓለይሂ ሰላም ሓደ ካብቶም ብረብል ዓለሚን ጻድቕ ነቢያት ኮይኑ ኣብ ቅዱስ ቁርኣን ኣብ ሱረተል መርየም ተጠቒሱ ኣሎ። እዚ ድማ ናብ ታሪኽ ኣዕቢናዮ ኢሉ ገሊጽዎ ማለት እዩ ረብል ዓለሚን። ዋላ እኳ እቲ ኣብ ቁርኣን ዝተጠቐሰ ሓጺር እንተኾነ፣ እስላማዊ ቂሰስ ግን ብዛዕባ ህይወት ሓበሬታ ብዙሕ ኣሎ ማለት እዩ። ታሪኽ ህይወት ነቢና እድሪስ ዓለይሂ ሰላም። ነቢና እድሪስ ዓለይሂ ሰላም መጀመርያ ብርዒ ዝጸሓፈ ካብ ደቂ ሰባት ኮይኑ፣ ንሰባት ምጽሓፍ ምንባብ ዘምሃረ ነቢ እዩ። ኣብ ስልጣነ ደቂ ሰባት ድማ ዓቢ ብልጫ ነይርዎ። ልኡል ረብል ዓለሚን ንህዝቢ ነቢያት ኮይኑ ሰዲድዎ ኣብ መሬት ማለት እዩ። መልእኽቲ ሂብዎ። መሻርኽቲ ዘይብሉ ንሓደ ረቢ ዓለሚን ከምኡ ከምልኹ ጻውዒት ካብ ረብል ዓለሚን ሒዙ ሓሶትን ሽርክን ክገድፉ ንኣህዛቡ ክገልጽ ካብ ረብል ዓለሚን ተላኢኹ ማለት እዩ። ነቢና እድሪስ ጽቡቕ ምሁር፣ ብዙሕ ኣፍልጦ ዝመልኽ ዓቢ ፍሉጥ ፍልጠት ዝረኸበ ነቢ እዩ። ረብል ዓለሚን ካብ ጻድቓን ክኸውን ሓርዩ ኣብ ሰማያት ድማ ናብ ልዑል ቦታ ኣዕበዮ ማለት እዩ። ካብ ቂሳታት ናይ ነቢና እድሪስ ማለት እዩ፣ ከም ዝሕብሮ እቲ ኩሉ ዝኽእል ረብል ዓለሚን ንጎይታና ማለት እዩ፣ ንነቢና እድሪስ ዓለይሂ ሰላም ናብ ሰማይ ከልዕሎ ስለ ዝደለየ ነፍሲ ወከፍ ነፍሱ ክወስዳ ማለት እዩ፣ መልኣከ ሞት ምስ ለኣኸሉ፣ መልኣከ ሞት ምስ መጸ ጎይታና ነቢና እድሪስ ኣብ ስግዳን ስለ ዝረኸቦ ኮፍ ኢሉ ካብ ስግዳን ዝውድእ ተጸበዮ። ብድሕሪኡ ነቢና እድሪስ ስግዳን ምስ ወደአ ንመሊከል ሞት ሕቶ ሓተቶ። እንታይ ኢልካ መጺእኻ ኢልዎ። ስለዚ እቲ መሊከል ሞት ብዛዕባ ተልእኾኡ ህይወቱ ንኽወስድ ካብ ረቢ ዓለም ከም ተላእኸ ሓቢርዎ። ሽዑ እንታይ ኢሉ መሊሱ እድሪስ ዓለይሂ ሰላም? ዕድል ሃበኒ ክብሎ ንረብል ዓለሚን፣ ንስድራይን ህዝበይን ክሸይም ሓጺር ግዜ ክትበኒ እልምነካ ኣለኹ ኢሉ ዱዓ ገበረ። መሊከል ሞት ድማ ንሕቶኡ ተሰማሚዑ ንሰይድና እድሪስ ፍቓዱ ክጽሕፍ ሓተቶ። ስለዚ ሰይድና ኢድሪስ ዓለይሂ ሰላም ጸፊፉ ድሕሪ ርእሱ ናብ ሰማይ ኣልዒሉ፣ "ኦ ጎይታየ፣ ዓላማት ፍቓደይ ንስድራይ ህዝበን ሂበ፣ ስለዚ ናብኻ ውሰደኒ" በሎ ይበሃል። መልኣከ ሞት ነፍሱ ካብ ምውሳድ ሓሊፉ ካልእ ኣማራጺ ስለ ዘይነበሮ፣ እቲ ኩሉ ዝኽእል ረብል ዓለሚን ናብ ራብዓይ ሰማይ ኣተንስኦ። ካብ ታሪኽ ነቢይና እድሪስ ዓለይሂ ሰላም እንታይ ክንመሃር ንኽእል? ኣገዳስነትን ፍልጠትን ማለት እዩ። ጽቡቕ ምህሮ እዩ ነይሩ። እዚ ድማ ኣገዳስነት ፍልጠት ኣብ ህይወት ወዲ ሰብ ዘመልክት ኮይኑ፣ ኣምልኾ ፍርሓት ረብል ዓለሚን ክህልወካ እዩ ዝምህር። ነቢና እድሪስ ኩሉ ግዜ ኣምልኾ ፍርሓት ረብል ዓለሚን እዩ ነይርዎ። እዚ ድማ እዩ ናብ ልዑል ደረጃ ዝዓረገሉ ምኽንያት። ነቢና እድሪስ ነቲ መከራ ተዓጊሱ ብፍቓዱን ዕጩን እግዚኣብሔር ድማ ዓቢቡ ማለት እዩ። ረብል ዓለሚን ተሓጒሱሉ ማለት እዩ። ጎይታና ነቢና እድሪስ ቅድሚ ሞት ንስድርኡ ወሪሱ ሽሙ፣ እዚ ድማ ኣብኡ ዘሎ ተገዳስነት ብጉዳዩ ዘለዎም ሓልዮት ዘመልክት እዩ። ኣብ መጨረሻ ታሪኽ ነቢና እድሪስ ዓለይሂ ሰላም ኣብ ውሽጥን ብዙሕ ትምህርቲ ዝሓዘ ዓቢ ዛንታ እዩ። ፍልጠት ክንዲ ሰናይ ግብሪ ክገብር ናብ ረብል ዓለሚን ክነቕርብ ዘነቓቕሓና ዛንታ እዩ። ስለዚ ብዛዕባ ታሪኽ ነቢና እድሪስ ካልኦት ሕቶታት የብለይን። በዚ ሕጽር ዝበለ ታሪኽ ቀሰስ ክውድኦ ማለት እዩ። ሰላም ዓለይኩም ወረሕመቱላሂ ወበረካቱ። ደሕን ዋዕሉ።